ትተዓባባጥ ሓቂ መን ፈለጠ? ፍርክሽካሽ ሓሶት ንላዕሊ ምስ ወፀ፣ ህይወት ገዛና ማእዘኑ ምስ ኣጥፍአ፣ ናይ ትማል ዘኪረ ቅድም ዝነበረ፣ ላላላላላ፣ እቲ እኳ ትማል ክንነብር ብሰላም፣ እቶም ወለድና ክጸንሑና ደሓን ኣይመሰለኒ ዘለና ሕቡእ ሕማም ንግዳም ኣውጺኡ ዘእትወና ኣብ ጸላም። ትማሊ፣ ትማሊ፣ ሎሚ ተሓተቲ፣ ንገርኒ ምስቲ ናይ ገዛና ሓቂ። መን እዩ በዳሊ? መን እዩ ተበዳሊ? ጋልህዮ ጋህሚ ብቋስ ንኽጸሪ ከምታ ወረጦ ንእሾኽ ትነኽኦ። ወይ፣ በስመ ኣብ። ሳረይ፣ በጃኺ ትሕግዝኒ እንተ ደኣ ኾንኪ፣ እዛ ዝብለኪ ዘለኹ ጥራይ ግበርለይ። በጃኺ ኣድለይለይ። ውይ፣ ኣቲ ደም ተዲሙ መሲልኪ? ወላ ሓንቲ ይመስለንን እዩ። እቲ ዝመስለኒ ነበረ ጌጋ ምዃኑ ተረዲእኒ። ኣነ ትብለጽ ኣነ ዶ? ብሰንኪ እዛ ዘይትረብሕ ቆልዓሲ ምስ ኣሴር ኣብ ሕማቕ ኩነታት ኢና ኢልካ ዘረባ ኣሎ? የስ ማም፣ ንዓኺ ክንርእየኪ ስለ ዘይደለና ጥራሕ እምበር ጽቡቕ የለና። ኣንታ እንታይ ኢኻ ትብል? ዋ፣ ንዓይ እኮ ከም ሓንቲ መባኣስቲ መናቐይቱን ገይሩ እዩ ክወስደኒ። ኣነ ዝፈላለየኩም ዘለኹ ኮይኑ እኮ እዩ ክስምዖ። ከመይ ገይሩ እዩ ዝመስሎ? ነብሱ ከይሓታ እንድዩ። ኣንታ ተኾንኩም ኢኹም ኩላትኩም ከምኡ እንዶ ኣይትበል ትብሉኒ? እንታይ ዶ ጽቡቕ ረኺበ ኣነ? ጽቡቕ ከም ዘይረኸብካ እኮ ይርድኣኒ። እሞ እንታይ ደኣ ትብለኒ ኣለኻ? ኣነ እንታይ ይብል ኣለኹ መስለካ? ከምታ ቅድም ኣቢልና ክብሎ ዝጸናሕና፣ ኩሉ ነገር ተለዋዋጣይ ስለ ዝኾነ፣ ኣብ ክንዲ ናብ ሓደ ነገር ጥራሕ ነተኩርሲ፣ ኣስፊሕና ኢና ክንሪኦ ዘለና። ወይ ጉድ! ኣንታ ጽንሕ ኢልካስ ገለ ከተስምዓኒ ኢኻ። ይህ ባባ። ኣስፊሕካ ኣይትሓስብን እኮ ኢኻ ትብለኒ ዘለኻ። እንታይ ክትገብር ኣብኡ ምሳኺ ትጸንሓኒ? እዋ፣ መሓዛይ እንድያ። ተኾነት ከምኡ። እዚ እኮ ንክልቴና ዝምልከት ጉዳይ እዩ። እሞ እቲ ናይ ክልቴና ጉዳይ ክትፈልጦ ተደለኹ። ኣብዚ ደኣ እሞ እንታይ ኢሉ እዩ ዝመጸልና? ዓቕሉ ጸቢብዎ ወረቐቱ ከይኣኸለት ሒዝዎ ንዓደይ ክምለስ ዝበለ ሰብኣይሲ፣ ሕጂ ንዓናዮ እንታይ ኢሉ እዩ ዝመጸልና? እንታይ ኮይኑ እዩ እሞ ዘይምለስ? በይኑ ኮይኑ ከፊእዎ ደይኮነን ዘሎ እቲ ዘረባ። እሞ ናብዚሲ ኣፍና ኢና ክንጽይቕ እምበር ኣይመጸልናን እዩ። እሞ ኣነ ኸኣ ኣይከይድን እየ በል። ማማ! እወ! ራሄል! ራሄል! እስከ ሓንሳብ። ኮፍ በሊ በዚ። ሄሎ ተኽላይ። መዓልካ መንቀርዮስ። ሃየ በል፣ ደሓን ዶ? እዋእ፣ እነናልካ፣ ተጣፊእና። ደሃይካ ክገብር ኢለ። ተኽለ ዓርከይ፣ ለባም እንዲኻ። ቸቸት፣ ዋይ፣ ከማኻን ኣይከማኻን። ሓቂ፣ ናይ ልበይ እኮ እየ። ሓደ ሓደ ግዜ ኢኻ እምበር ዝወዛዘረካ እኮ የለ። እቲ ሓደ ሓደ ግዜ። ሓደ ሓደ ግዜ ደኣ ንዓኻ ዶ ጠፊእካ? እንታይ ኢኻ ክትብል ደሊኻ? ኣንታ ሰብኣይ ተምጽኦ ኣለካ። ኣበይ ደኣ ኣለኻ ሕጂ? ኣነ ደኣ በዚ ፍቾ ላቦሮ ገጸይ ኣለኹ። እዋእ፣ እሞ ገለ መምስሒ ደኣ ኣይትብለናን ዲኻ? ዋእ፣ ንዓኻ ዘይኮነ ይኹን፣ ተኽላይ ዓርከይ፣ ሕጂ በይ ኣለኻ? ኣነ ደኣ ከተማ ኣለኹ። ኣብታ ናይ ባም ሆይተ ክጸንሓካ? ሕራይ፣ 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 ጽቡቕ፣ ጽቡቕ፣ ኣብኣ ጽንሓኒ፣ ሕጂ መጻኹ። ግርም ሕራይ፣ ንዕልል ከኣ። ኣብኡ ኣለኹ ምጻእ። ሕራይ በል፣ ሕራይ፣ መጻኹ፣ መጻኹ፣ ኣብኣ ጽንሓኒ። ሕራይ፣ ሕራይ፣ ሕራይ ክጽበየካ፣ ቻው። ስምዒ እሞ ራሄል ጓለይ፣ ሓፍትኺ ክትወስደኪ ዘይደለየት ኮይና ዶ መስለኪ? እዋእ፣ ዘይደለየት ኮይና እምበር እንታይ ደኣ? ናይ ብሓቂ ከምኡ ኢልኪ ክትኣምኒ? ኣንታ ባባ፣ ከምኡ ኢለ ኣምን እምበር እንታይ ደኣ? ክትወስደኒ እንተትደሊ ደኣ እሞ። ካብ ዘረባ ጥራሕ ክንደይ ድዩ ኮይኑ ዘሎ? ናይ ብሓቂ ድሌት እንተዝህልዋ፣ ይትረፍ ዶ ተዛሪባያ ባዕላ ከማን ምሓሰበቶ። ኣየ ራሄል ጓለይ። ኢሂ። ኢሂ ዶ? ሕልፊ ሰብ እትቐርበኪ ጉጅም መባህልትኺ መማኽርትኺ ሓፍትኺ እንድያ ግዲ። ሃይ ኮይና ድሌት ዘይህልዋ። ኣንታ ባባ፣ ድሌት እንተዝህልዋ ዘይትገብሮ እኮ ኢለካ እየ። ያያያያ። ኣይፋልክን ራሄል ጓለይ ንዕዳ። ኣይከምኡን እዩ። ኣንታ ባባ፣ ሰብ ምሳኻ ከሎ እምበር ካባኻ ኪድ ምስ በለ ደኣ ርስዕ እንዳኣሉ ዘብለካ። ዝሓለፈሉ እስትንፋስ ሰብ ኣሕለፈ ድዩ ዝበሃል? ኣቲ ቆልዓ፣ ዋዕ! ምስዚ ኣልዒልናዮ ዘለና ዘይቃዶ ዘረባ ኣይትዛረቢ። እንታይ ዝሓለፈሉ ትንፋስ ሰብ ኣሕለፈልካ ዘረባ? ንግደፎ እንዶ ባባ? ኣይንገድፎን። ንገድፎ ኢልና ዶ ኣልዒልናዮ ኢና? ኣንታ መንቀርዮስ ዓርከይ፣ እዚ ትማል ዝበልካኒሲ ድቃስ እኮ እዩ ከሊኡኒ ዘሎ። ትም ኢልካ? እንታይ ኮይኑ ኢሉ እዩ ድቃስ ዝኣብየካ? እዛ ነገር ጥራይ ትስለጥ በላ እምበር፣ እዚ ደኣ በጥ ኣቢሉ ዘደቅስ እምበር። ወይ፣ ኣነሲ፣ ካብኡ ናብኡ እንታይ ሓሳብ መጺኡኒ መስለካ? ሃየ። ተኣምራት ሕጂ ምስ ዘይፈልጣ ሰብ ቀሪቡ ዘይክጥዕሞን ከምቲ ንሕና ንሓስቦ ዘይክኸውንን ይኽእል እዩ። እዋእ፣ ገለ ዶ ዝፈልጣ ከተምጻሉ ኮንካ? ኣንታ ጽቡቕ ሓሳብ እኮ ጽቡቕ ነገር እዩ ዝወልድ። በል እስከ ቀጽል። ያ፣ ኣነሲ። ተኽላ፣ ንቕድሚት ዝደፍእ እምበር ንድሕሪት ዝጎትት ሓሳብ ከይተምጽእ። ኣንታ ስምዓና እንደ ግዳ፣ ንቕድሚት ዝደፍእ እምበር እንታይ ድሕሪት ዝጎትት ደኣ? ንቕድሚት ዘሰኩም እንተኾይኑ ግርም። ኣነ እንታይ እየ ዝብል ዘለኹ መስለካ? እዚ ሓሳብ ምንቃሉ ዘይተርፎ እንተ ደኣ ኮይኑ። ኣንታ ግበር እንደ ግዳ፣ ሓሳብ ደኣ ከመይ ኢሉ ምንቃሉ ክተርፎ? በል እሞ ኣነ እንታይ ሓሲበ መስለካ? ብኹሉ ምሉ ጽቡቕ ክኾነሉ ነታ ቀደም ዝወለደላ ኣደ ወዱ እንተ ዝእክብ። ወዳኢ ተኸ! ኣንታ ከመይ ዝመሰሎ በርቂ ዝኾነ ሓሳብ እዩ። ኒታ። ከምዚ ዝኣመሰለ ርጡብ ሓሳብ የለን እብለካ ኣለኹ። እንካ እስኪ እታ። ኣንታ ንስኻስ፣ ኣንታ ንስኻስ ከመይ ዲኻ ንስኻ ደኣ? ራሄል ጓለይ፣ ንነገራት ርግእ ኢልካ ብኹሉ ሸነኻቱ እንተጠመትካዮ ይግርም። ብታህዋኽ ንዓኻ ዝመስለካ ጥራይ ምሕሳብ ኣብ ጌጋ እዩ ዘውድቕ። እዋእ፣ ኣነ እሞ ተሃዊኸ ድየ? ሕሰቦ እሞ፣ ካብ ዘረባ ጥራሕ ክንደይ ዓመት ድዩ ኮይኑ ዘሎ? እወ፣ ንስኺ እታ ናትኪ ጥራይ ትጥምቲ ስለ ዘለኺ እኮ እዩ። ናተይ ይጥምት እምበር ናይ መን ደኣ? እሞ ጌጋ። ኦ ኣይኮነን። ሓደ ሰብ ናቱ ጥራይ ክጥምት የብሉን። ብዛዕባኻ ጥራይ ምጥማት፣ ብዛዕባ ሓውኻ፣ ሓፍትኻ፣ ኮታ ብዛዕባ ብጫይካ ዘይምሕሳብ እዩ። እዚ ከኣኒ ፈጺምካ ዘይቁኑዕ እዩ። ሓደ ለባም ሰብ እንታይ እዩ ክሓስብን ክብልን ዘለዎ መስለኪ? ገለ ልዕሊ ዓቕሙ ዝኾነ ነገር ኣጋጢምዎ እምበሪ፣ ከምዚኣስ ኣይምገበረን። ስለ ዘይሰለጦ እምበር፣ ካባይ ንላዕሊ እሞ መን ኣለዎ እዩ ክብል ኣለዎ። ስኺ ኸኣ ራሄል ጓለይ፣ ለባም ስለ ዝኾንኪ፣ ከምዚ ኢኺ ክትብልን ክትሓስብን ዝግብኣኪ። እንታይ ልዕሊ ዓቕማ ነገር ደሞ ኣጋጢምዋ እዩ? ኣቲ ራሄል ጓለይ፣ ንናብራ ምግጣም ንባዕሉ ቀሊል ድዩ? ኣንታ ባባ፣ እንታይ ኢኻ ተመኽንየላ ወደይ? ኣነ የመኽንየላ ኣለኹን። እዚ መመኽነይታ ኣይኮነን። ተመኽንየላ ኣለኻ እምበር እንታይ ደኣ? ናይ ናብራ ጸገም እንተዝህልዋ ደኣ ኣቦኡን ኣዲኡን ምወሰደ? ኣንቲ ቆልዓ፣ እንታይ ኮንኪ? ኣንዳ እንታይ ከ ዘይከውን? እንታይ ጽቡቕ ነገር ዶ ረኺበ? ስለምንታይ ኣብ ዛዕባ ጥራሕ ትሓስብ? ኣነ ብሓንቲ ዓይኒ ዝጥምተክን ዘይትነጻጸላ ደቀይ ኢኽን። እሞ ከምቲ ንዓኣ ትከላኸለላ ዘለኻ ብዛዕባይ ከኣ ተገደስ እብለካ ኣለኹ። ኣነ ጸጋይ ዶ? ኣነ ብዛዕባኺ ይግደስ እንድየ። መቸም ተኽለ ዓርከይ ምሳኻ ዘሎ ብልሒ ንበይኑ እዩ፣ ንበይኑ፣ ንበይኑ። ትሕሾ ደኣ ትሕሾ። ክንደይ ደሊኻ እምበሪ ካባኻ ተበሊሐ። ያያ፣ ኣነ ደኣ ከመይ ገይረ ጥቓኻ ክቐርብ? ንስኻ እኮ ቀስ እንዳበልካ ተምጽኦም ሓሳባት ንበይኑ እኮ እዩ፣ ንበይኑ፣ ንበይኑ። እንታይ ድዩ ይመስለካ? ከምኡ ይሓይሽ ኢለ ሓሲበ። ይሓይሽ ጥራይ፣ ይሓይሽን ፈረቓን እምበሪ። ኩሉ ንስኻ ተምጽኦ ሓሳባት ብሉጽ እንድዩ። ብሉጽ ሓሳባት ካብ ዓበይቲ ሰባት ዝርከብ ዝበሃል ደኣ ከምዚ ናትካ እንዳኣሉ ሓራም እየ ዝብለካ ዘለኹ፣ ዝዋዘ ዘለኹ ድዩ መሲሉካ? እታ እሾኽ ብእሾኽ ዝበልኩኻ ደኣ እዚኣ እንድያ። እንታይ ደኣ እሞ ምዃኑ ዘይተርፎ ደኣ ከምኡ ይሓይሽ። ሕጂ እሞ ነዚ ሰሚዓ ኩምትር ክትብል እያ፣ ኩምትር ትበልና ኩምትር። ለይቲ እኳ ኣይትሓትን። ትብለ። ዕጡቕ ናይ ኮት ዕጡቕ ስረ። ግደፋ ጥራይ ፈል፣ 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 ፈል ትብል። ንሰብ ክትብድሎ ከለኻ፣ ንሱ እውን መዓር ከም ዘይልሕሰካ ክትፈልጥ ኣለዋ። ሓደ ስክፍታ ግን ኣለኒ። ናይ ምንታይ ስክፍታ? ናይቲ ወዶም። ወዲ ኣየናይ? እቲ ዮናታን? እወ። ዮናታን ደኣ? ሕራይ ዶ ይብል ማለተይ እየ። ንሱ ደኣ ቅልል እንዳበለ እምበር። ወሸለ ኣቦኡ ኣዲኡን ተሓቋቒፎምሉ ደኣ፣ ንሱ ደኣ እንታይ ኢሉ፣ እንታይ ኢሉ እንዶ ክብል? ቁሩብ ዘሰክፈካሲ፣ እተን ካልኦት ኣሕዋቱ ቁሩብ ሕርኽርኽ ክብለን እንድዩ፣ ግን ኣብ ዝበጽሖ ከኣ የብለን። ካብ ካልእ ክትመጸን ኣብ ዝሓወን ክትመጸን ይሓይሽ። ይህ ደኣ ዝሕሸሲ፣ ይሕሸንን ፈረቓን እምበር፣ ከመይ ዝበለት ሰበይቲ ድያ? ብርኽቲ ሰበይቲ እንድያታ። ዋእ፣ ምስ ወዛ እያ ከኣ እባ ዘላ። ዋእ፣ ምስ ወዛ እንተበሉኻኸ? ወላህላህ ትብል ሰበይቲ እምበር እዩ። ችድ በሊ፣ ወይኒ ክትብለ ዝረኽብዮ። እዋይ። ኣታ ክድውለሉ ዶ? ናብ መን? ግደፍ። ናብ ተኣምራት እምበር ናብ መን ደኣ? ተጸሊልካ ዲኻ? ጽናሕ። እዋእ። ኣታ ተሓጒሰ እንዴታ። ከምዚ ዝመሰለ ሓጎስ እኮ እዩ ዘየለ። እሞ ተብተብ ድዩ? ብቴሌፎን ክትነግሮ? ኣታ። ስምዒ እሞ ራሄል ጓለይ። ኣስቴር ሓፍትኺ ብሰንኪ እዛ ምስኦም ዘላ ሓማታ ኣብ ከመይ ኩነታት ከም ዘላ ትፈልጢ እንዲኺ ግዲ? መልስለይ እባ፣ እንታይ እያ ሱቕ ትብሊ? ኣይትፈልጥን ዲኺ? ይፈልጥ እምበር። እንታይ ደኣ ትብሊ ኣለኺ? እሱ እኮ እሞ ሕጂ ዝመጸ ነገር እዩ። ንሕና ዘይ ብዛዕባ ሕጂ ኢና ንዛረብ ዘለና። ሰብ እኳ ብዛዕባ ህልውን መጻእን እዩ ክሓስብን ክዛረብን ዘለዎ። ብዛዕባ ሕሉፍ ምዝራብ ዋላ እኳ ትርጉም የብሉን እንተዘይበልና፣ ብዙሕ ግን ኣገዳሲ ከኣ ኣይኮነን። እወ፣ ንቕድሚት ጥራይ ክትጥምት ክትክእል ኣለካ። ሰብ ከኣ ንቕድሚት እዩ ዝስጉም እምበር ንድሕሪት ኣይስጉምን እዩ። ደሓን ባባ፣ ደሓን። ደሓን ኣይኮነን ራሄል ጓለይ። ልክዕ ከምቲ ንሳ ብዛዕባኻ ክትሓስብ ትደሊ እያ፣ ንስኺ ከኣ ብዛዕባኣ ሕሰቢ። እዛ ቆልዓ እኳ ተቐርቂራ እያ ዘላ። ኣነ ደሞ ቀርቂረያ እየ። ኣቲ ቅድሚ ኣነ ደሞ ቀርቂረያ እየ ምባል፣ ብዛዕባ ተቐርቂራ ምህላዋ ሕሰቢ እብለኪ ኣለኹ። ደሓር ከኣ ብዛዕባኺ ከምቲ ንሳ ትሓስቦን ትደልዮን ዘይምግባራ ምቕርቃር ዶ ኣይኮነን ትብሊ? ራሄል ጓለይ፣ ኣሕዋት ነንሕድሕዶም ክተሓላለዩን ክደናገጹን እዩ ዝግባእ። እሞ ኣነ ድየ ክሓልየላን ክድንግጸላን ዘለኒ? እወ፣ ይዳ ተሓሊላ ሓፍትኺ እንድያ ግዲ። ንስኺ ተሓሊላ፣ ንሳ ተሓልየልኪ። ሰብ እውን እኮ ክሕለየሉ ጥራይ ክሓስብ የብሉን፣ ንሱ እውን ክሓሊ ኣለዎ። ትርጉም ሕውነት ከኣ ንሱ እዩ። ኣሕዋት ነንሕድሕዶም ክተሓላለዩ ምስ ከኣሉ ጥራይ እዩ ልክዕ ትርጉም ናይ ሕውነት ዘልብስዎ። ሃሎ። መርሓባ፣ መርሓባ፣ መርሓባ ዓቢ ሰብ። ትሕሾ ደኣ ትሕሾ። ዓቢ ሰብ ባዕልኻ መንቀርዮስ ዓርከይ። ኣይከማኻን፣ ኣይከማኻን። ዘይ ዓቢ ሰብ እዩ ንሰብ ዘዕብን ዘኽብርን። ንስኻ ኸኣ ዓቢ ሰብ ስለ ዝኾንካ ኸኣ ንዓይ ዓቢ ሰብ ኢልካኒ። ኣየ ተኽላይ ኮቲ፣ ብኹሉ መቸም ኣይትከኣልን ኢኻ። ብዘረባ ኣይትከኣል፣ ብቁም ነገር ኣይትከኣል። መንቀርዮስ ሎሚ ተኽብደለይ ዘለኻ ሓቀይ? እንታይ ከኽብደልካ ደኣ? ዘየኽበድኩልካ? ልክዕ እታ ናትካ እየ ሂበካ ዘለኹ። ኣይወሰኽኩላ፣ ኣይነኮኹላ። የቐንየለይ እስከ በል፣ የቐንየለይ። እንታይ ደኣ ተጣፊእናኸ? ተጣፊእና ዶ? ኣይ፣ መዓስ ኢና ዝተራኸብና? እስከ፣ ትማል ጥራይ እኳ ኢና ዘይተራኸብና። እቲ ዘበገስናዮ ዓቢ ሓሳብ እባ ኣብ መዓልብኡ ከነዕልቦ። ዝኾነ ነገር እኮ ቅልጥፍ ኢልካ እንተገበርካዮ እዩ ጽቡቕ። ኣይ መንቀርዮስ፣ ዋዕል ሕደር መቸም ኣይትፈቱን ኢኻ። ዋዕል ሕደር እንተልዩ እኮ ዘይሓሰብካዮ ነገር እዩ ዝስዕብ። ዝሓሰብካዮ ዘበለ ኣብ እዋኑ ክትፍጽሞ እንከለኻ እዩ ጽቡቕ። ስማዕ እስከ፣ ዝዘሓለ ምግቢ ዶ ጥዑም እዩ? ሓራም እየ ዝብለካ ሓራም። ብውዑዩ ዝመስልዎ ነገር የለን። ንራኸብ እሞ ንራኸብ። ሕራይ ንራኸብ፣ ንራኸብ ሕራይ። እወ፣ ጥርሽ ጥርሽ ነብሎ። እወ፣ እንታይ ደኣ? ሕራይ፣ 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 ቻው። ኣንታ ወደይ፣ ኣነሲ ዋላ ዋላ እብለካ ኣለኹ፣ በሃም ዝኾነት ሰበይቲ እየ ረኺበ ኣለኹ። በሃም፣ በሃም። እዋ። እወ። ሰበይቲ ደኣ እንታይ ገይራ? ወይለ፣ ኣይና ሒዞም እንድዮም ናህንካ ነዛ ንምውጻእ ጥግንግን እናበሉ ምውጻእ ኣብዮም እንተሎ። እዋ፣ ንዕኦም ኣውጺእና ብዕጽፊ ነካርዮ ኢና እናበልካያስ ኣብያትካ? ካን ካን እብለካ ኣለኹ። ወይለይ፣ ኣዝማዳ ድዮም? ክላዋእ። በየን ኣቢሎም ዓጽመ ስጋኣን ስጋ መቕርባን ክኾኑ ኢልካ ኢለኻ? ናይታ ነዊሕ ኣብታ ካንቸሎ ዝቐመጥዋ እምበር። ዋ፣ እንታይ ትብል ማለት እዩ? ኣንታ ስቕ ኢልካ ሃለውለው እዩ፣ ሃለውለው። ካብዚ ወጺኦምስ ናበይ ከብሉ እዮም? እንታይ ክኾኑ እዮም ካብዚ ወጺኦም? ዘለዎም የብሎምን። ዋ፣ ሕልና ንግበር ዶ ልቦና ንግበር ዘሎ? ስቕ ኢልካ ሃለውለው ይብለካ ኣለኹ። ዋ። ግርማይ ሓወይ፣ እዚ ደኣ ሃለውለው ዘይኮነ? እንታይ ደኣ? ሃለውለው እዩ እምበር እዚ ደኣ እሞ ነብስኻ ገዲፍካ ዶ ንኻልኦት ተቐድም ኢኻ? ግርማይ፣ ወየ ደኣ ጥቕምን ረብሓን ኮይኑና እዩ እምበሪ፣ ነብሲ ዘለዎ ሰብ ደኣ ንኻልኦት ወየ የቐድም። ክላትም በልዋ፣ ዘይመስል፣ ዘይመስል ዘረባ እዩ እዚ። ሓራም እየ ዝብለካ፣ ሓራም፣ እዚኣ ሰብ እያ። ኣንታ፣ እና ኣነን ንስኻን እኮ ጀራ ኮይኑና እዩ እምበሪ፣ ምስ ሕልናና እኳ ኢና ክንበኣስ ንውዕል። ክላትም በልዋ። እዋ፣ ዳኑ ማዕረይ፣ ካብታ ዝፈራሕክዋ እንድየ ደይወጸኹ። ኤታንኪ፣ ከመይ ኢሉ ዝጥምተኒ ነይሩ? እዋ፣ ኣነ ምሳኺ ምስ ጸናሕክዎ እሞ፣ ከምዛ ኩዕሶ ተነፊሑ ድዩ ኢለ። ደሓን፣ ደሓን ሳሩ ማዕረይ። ደሓር ከኣ እኮ ንስኺ ሓጋዚት ኢኺ ነይርኪ። ሓጋዚቱ ምንባረይ ዘይምንባረይ እሞ ብኸመይ ክፈልጥን ከረጋግጽን እኽእል? ሕጂ እንታይ እንተገበርና ሓይሽ ኢኻ ትብል ዘለኻ? እዚ ተኽላይ ዓርከይሲ ከምዝን ከምዝን ሓሲብና ኣለና ኢልና ንነግሮ። ንዕኡ ምንጋር ይሓይሽ ኢልካ? ኢናይ ደኣ። ንዕኡ ንነግሮ እምበር ንመን ደኣ ክንነግሮ? ኣነስ እባ ዝጨበጥናዮ ዘይብልና ተቐዳዲምና ንዕኡ ምንጋርሲ ጽቡቕ ኣይኮነን እየ ዝብል። እንታይ ዝጨበጥናዮ ዘይብልና ኢልካ ዘረባ? እወ፣ ኣረጋጊጽና እቲ ንዛረቦ ወይ እቲ ንሓስቦ ከም ዝኸውን ተኣማሚንና ክንዛረቦ ይሓይሽ በሃላይ እየ። እዚ እኮ ቅዱስ ሓሳብ እዩ። ሓደ ቅኑዕን ሓቀኛን ሰብ ንብጫዩ ክሓስበሉ ዝግባእ ኢና ንሓስብ ዘለና። ንሕና ኸኣ ሓሳብ ምቕራብን ምኽሪ ምሃብን እዩ ሓላፍነትና። ዝሓሰብናዮ ናይ ምትግባር ከኣ እባ ሓላፍነት ኣለና። እወ፣ ግንሲ እንታይ ኮይነ ኢሉ እሞ ምትግባር ክኣቢ? ህይወት ዘይብሉ ጉንዲ እኮ እዩ ኮይኑ ዘሎ። ህይወት ክንዘርኣልካ እናልናዮ። እቲ ዘረባ ሰብ ከኣ ጸልኦ። ተመርዕዩ ኢሉ ሰብ ከይዛረብ ዲኻ? እወ። 10 ሳዕ ዛረብ። ሰብ ተዛሪቡ ተዛሪቡ እንታይ ክውትፈሉ እዩ? እምበር ሰብ ደኣ ጸገምካ ከይፈለጠ እንደኣሉ ኣፉ ዝሃቦ ዝዛረብ። እሞ ሰብ ብዛዕባኻ ክዛረብ መዓስ ጽቡቕ ኮይኑ? ኣንታ ሰብ ነናቱ ሸፊኑ ብዛዕባኻ እንተተዛረበ ዋላ ሓንቲ ትርጉም የብሉን ንብለካ ኣለና። ደሓር ከኣ ብዛዕባኡ ዘይኮነስ ብዛዕባኣ እዩ ክዛረብ ዘለዎ። ንሳ ደይኮነትን ገዛኣን ናብራኣን ጠንጢና ምስ ደቀይ ይሕሸኒ ኢላ ዘላ። ብዛዕባኣ ደኣ ተዛሪቡ ወዲኡ እንድዩ። ብዛዕባኡ ኸኣ ተዛሪቡ ውድእ። ዘረባ ሰብ ደኣ ንግዚኡ እንደኣሉ። ኢልካ? እወ፣ ዘረባ ሰብ ኣየውፍር ኣየእቱ እኮ እዩ። በል እስከ ቁሩብ ክሕሽ ዶ እብለካ ኣሎ? ኣብኡ ብዝኾነ ደሓን እየ፣ ደሓን እየ። እምበር እንታይ ምሓሽ ኣሎ ኢልካ ኢኻ። እወ፣ እንታይ ደኣ ደሓን እየ ምባል ሓይሽ እምበሪ፣ ከም ዘይጠዓኻ ደኣ ገጽካ እንድዩ ዝነግረልካ ዘሎ። ብገበታ ጓህን ሕርቃንን ተጎቢእኻ ዶ ጥዕና ኣሎ ኢልካ ኢኻ ኣንታ ጸጋይ? ደቅና ጉድ ገይሮምና። ጉድ ገይሮምና። ያእ፣ ትብለጽ ደኣ እምበሪ፣ ቆልዑ ደኣ እሞ እንታይ ገይሮም? እንታይ ዘይገበሩ? እወ ማለተይሲ፣ ብቐንዱ ትብለጽ እያ ካብ እግርኻ ክትተርፍ ዘይነበራ ማለተይ እየ። ገጽ መን ርእያ ድያ እሞ ተሪፋ? እንታይ ማለትካ ኢኻ? እዋእ። ኣቲ ዳና ሓፍተይ እንታይ ደኣ ኮንኪ? ኣብ መወዳእታ እኮ ንስድራኺ ቁም ነገር ምግባርኪ፣ ጽቡቕ ናብራን ሓዳርን ምምስራትኪ እምበር፣ ወግዒ ዘይተማልኡ ዶ ኣገባብ ዘይተማልኡ ዝብሉስ ኣይመስለንን። ወይ ሳራ ሓፍተይ፣ ባባ ከመይ ዓይነት ወግዒ ዝደሊ ሰብ ድዩ መሲልኪ? እንታይ በቃ፣ ምስ ናብራን ሓዳርን ኣይቆጽሮን እዩ ነዚ ደኣ። ኣንቲ ሓፍተይ፣ ሰብ እኮ በቲ ዝምስርቶ ህይወት እምበር፣ በቲ ዝገብሮ ኣገባብን ወግዕን ኣይኮነን ዝነብር። ክንደይ ፈረስ ዘጋልብ ዳስ ገይሮም ተመርዕዮም ፋሕ ዝበሎም ኣለዉ እንዶ። ክንደይ ካብኡ ከለዉ ተጠራኒፎም ሰብ ዘቕንእ ናብራ ዝመርሑ ኣለዉ። ደሓር ካብኡ ከለኹም ተጠራኒፍኩም ማለት እኮ ቃል ኪዳን ኣይትገብሩ ማለት ኣይኮነን። ኣብቲ ናይ ክብሪ መዝገብ ቦታ ከይድኩም መሰኻኽር ሒዝኩም ሕጋውነት ትልብሶ ትኽእሉ ኢኹም። ንሱ ደኣ እወ። እንታይ ደኣ እሞ ትብሊ ኣለኺ? እንታይ ጓለይ፣ ኣነስ ኣንቲ ሓብተይ ዘየጨንቕ ኣየጨንቕኪ። ኣነ ዝገበረ ገይሩ ካባኺ ከይሃድም ስክፍታይ ነይሩ እምበር፣ ሕዚ ደኣ እሞ ሕሰብዮ እንዶ። እንታይ ህዳ? ቀዳምነት ኣብ ጎንኺ እዩ ዘሎ። ደሓር ክትሓስብዮ ዘለኪ ኸኣ፣ ንሱ ከምኡ ክገብር ከሎ ስድርኡ ክቕበልዎ ኢልኪ ትሓስቢ? ኦይ፣ ኣቦ ደኣ ገንዘብ ምውጻእ ዘይፈቱ? ይሕጎስ ይኸውን እምበር። ኣንቲ እንታይ ኢኺ እስኺ? ኣቦኡ እንተተሓጎሰ ኣዲኡ ትጉሂ። ካልኣይ ከኣ ጽቡቕ ናይ ውላዱ ክርኢ ዘይደሊ ወላዲ ኣሎ ድዩ? ጸጋይ፣ ኣለኻ ዶ ምሳይ? እወ፣ እወ፣ ኣለኹ። ኣነ እንታይ ምደለኹ መስለካ? በደል ጓለይ ከተፍልጠኒ። በደል ጓለይ ከተፍልጠኒ? እወ። ኣብዚ ትብለጽ ፈጺማቶ ዝበሃል ዘሎ ጉዳይ ጓለይ እንታይ ኢድ እያ ሓዊሳ? ኣይ ጸጋይ። ታምራት፣ ኣነ ግልህልህ ኣቢልካ ዘረባ እየ ዝፈቱ። እወ። ደቅና ጉድ ገይሮምና ዶ ክትብል ኣይጸናሕኻን? እንተበልኩሞ ተጋግየ ድየ? ኣነ እውን ተጋጊኻ ኣይበልኩን። እንታይ ደኣ? ግንሲ ጓለይ እንታይ እያ ገይራ እየ ዝብል ዘለኹ። ወደይ ጉድ ገይሩ ዘይበልኩ ዲኻ? ኣነ እኮ ሓደ ኣካል ስለ ዝኾነ እየ። ኣይፋሉን። ዋላ ሓደ ኣካል ደኣ ይኹን እምበር ነናቶም ጽቡቕ ኣለዎም፣ ነናቶም ጌጋ ከኣ ኣለዎም። ዋእ፣ ካብ ንዕኡ ምዝራብ ኣቐዲምካ ንዓኣ ምዝራብ ይሓይሽ እየ ዝብል። ኣንታ ተኽላይ፣ ወዮ ደኣ ለባም ለባም ምባል ኣብዚሕናልካ እምበሪ፣ ሓደ ሓደ ግዜስ እባ። ዋእ፣ እሞ ኸ ሓደ ሓደ እዋን ዓሻ እየ? ዕሽነትሲ ጥቓኻ ኣይትቐርብን እያ። ከመይ ቢላ እያ ብጥቓኻ ክትሓልፍ? ንዓይ ትምለሳ፣ ዘረባኻ ከምኣ እያ። ኣይፋሉን፣ ሓደ ሓደ ግዜ ዘይጋገ ሰብ ኣሎ ድዩ? እስከ በል፣ ሕራይ እቲ ጌጋይ እስከ ንገረኒ። ካብ ንዕኡስ ንዓኣ ምዝራብ ይሓይሽ ደበሃል እዩ። መርዓዊ ከይሓዛ ዓርኪ ሓዛ ክኾነና። ኣይከምኡን እዩ እታ መንቀሪ። ስለምንታይ ኢና ንዓኣ ነቐድም ግዳ ዘይትብለኒ? በል እስከ ሕራይ ወደይ፣ ስለምንታይ ኢና እስኪ ኣቐዲምና ንዓኣ ንዛረባ? ከምኡ በል። ኣነ ስለምንታይ እየ ከምኡ ዝብለካ ዘለኹ መስለካ? ንዕኡ ተዛሪብና ሕራይ ምስ በለና፣ ንሳ ኣብ ሓሳባ ዘይጸንሐ ወይ እውን ድሌት ስለ ዘይብላ ኣይከውንን እንተ ኢላትና፣ እዚ ሰብኣይ ከይጉዳእ ኢለ። እንታይ ከፊእኒ ደኣ እሞ ኣይከውንን ክትብል? ወሸለ ንሱ ሕራይ ኢሉና። ከምኡ ዶ በሃል ኮይኑ? በሃል እወ፣ ከመይ ደኣ ዘይበሃል ሰብ? ሕራይ ክትብልን ከይትብልን እኮ ናይ ገዛእ ርእሳ ውልቃዊ ውሳነ እዩ። ንሕና ንእውታት ኢና። ወይ ከነገድዳ ንኽእል? ኣንታ ኣይትኣብን እያ ንብለካ ኣለና። ቀደም ኣብ ርእሲ ሓዳር ክእትዋ ከሎ ዘይኣብየት ዶ ሕጂ ሓዳር ክገብረልኪ እዩ እናበልናያ ክትኣቢ? ዘይከውን ብዛዕባ ንሳ ኣይትጀምር። ኣነ እኮ ሞራሉ ከይትንከፍ እሞ ዝያዳ ከይጉዳእ ኢለ እየ ኣንታ መንቀርዮስ ዓርከይ። ዋእ። ኣንታ በዚስ ኣይትሰከር። ንሳ ሕራይ ኢላትና ንሱ እንተ ኣበየና ደኣ ይሓይሽ። ንሱ ሕራይ ንኽብለናስ እንታይ ዶ ዋሕዚ ዘትከልናዮ ኣለና እዩ? ንሳኸ ኣይትጉዳእን ዶ ትብል? እዋእ። እወ፣ በል እቲ ናይ ሞራል መጉዳእቲ ኣብኣ እኳ ገድድ። እሞ ነቲ ወዶም ምዝራብ ዶ ደኣ ይሓይሽ? ኣንታ ሰብኣይ፣ እንታይ ኮንካ ኢኻ? እዚ ነገር እዚ እኮ ንኽልቲኦም ጥራሕ ዝምልከት እዩ። ምሓገዘና እባ። ደሓን፣ ደሓን፣ ደሓን። ሓገዝ ተድልዩና ሽዑ ነርክበሉ። ኢልካ? እወ፣ ከምዚ ዝመሰለ ሓሳብ ከተመንጩ ዘይጸገመካስ፣ እዚ ከጸግመካ እንታ? ዝኾነ ነገር እኮ ካብ ክትሓስቦ ከተተግብሮ ይኸብድ። ክትሓስቦ እባ ይኸብድ ወደይ። ሓሳብ እኮ ነቲ ኣምላኽ ዘብርሃሉ እዩ ዝኽሰተሉ። እሞ ኩሉ ዶ ዘዝሓሰቦ ይተግብር ኮይኑ? ይጥቀም ኣይጥቀም መን ዘይሓስብ? እቲ ንዝሓሰቦ ዘተግብር ግን ውሑድ እዩ። ጸጋይ፣ ኣነ ኣብ ልዕሊ ኣስቴር ብዙሕ ወቐሳ የብለይን። ውሑድከ? ኣንታ እንታይ ኮንካ ኢኻ ኣንታ ጸጋይ? ዘረባ እንዳተዛረብኩ ኣብ መንጎ ዘረባ ክትኾልፈኒ? ዘዛረብ ሰብ ዶ ክለፍ እዩ? ኮሊፈካ ዶ? ይቕሬታ ኣይትሓዘለይ ደሓን። ደይ ጓለይ ክገንሕ ስለ ዝደለኹ እየ። ደሓን፣ ደሓን፣ ደሓን። ቅድሞ ዝብለካ ዘለኹ ስምዓኒ። ሕራይ በል፣ ሕራይ ቀጽል ደሓን። ሰምዓካ ኣለኹ። ሓጢኣት ዘረባ፣ ኣስቴር ጓልካ? ንዓኻስ ጓልካ እንድያ። ጓለይ እወ፣ ስምዓኒ እንዶ ግዳ። ሕራይ በል፣ ሕራይ። ሰምዓካ ኣለኹ። ኣነ ነስቴር ዘይናታ ኣይህባን እየ። እኳ ደኣ ለዋህ፣ ቦቕቦቕ። ኣሎራ? ዓገብ ኣይትብልን እያ። እምበር እሳ ደኣ ኣይዋ እያ ቦቕቦቕ። ዋ፣ ተውሳኸ፣ እንታይ ደለዋ? ኣንቲ ሓፍተይ፣ ክልተ ነገር ርኢኻ ኣይከውንን እዩ። ነቲ መሰረታዊ ነገር ኢኻ ተቐድም ንብለኪ ኣለና። ከቢድ ፈተና እኮ እንተለዎ፣ ግን ኩሉ ከምዚ ትብልዮ ዘለኺ እዩ። ካልእ ከ እንታይ ኣማራጺ ኣለኒ ኢልክዮ ኢኺ? ዳኑ፣ እንቋዕ ጥራይ ከም ዝበለልኪ እምበር፣ ከም ትባ ናብ ትምባ እንዳበልኪ ድሕርሕር ምባል ኣየድልየክን እዩ። ደሓር ከኣ ክልቲኡ ምስኣን ከም ዘሎ ፍለጢ። ኣታ ኣብያትና እምበር ባትርያ ወዲኣ ትኸውን። እንታይ ፈሊጠ ኢልካኒ ኢኻ? ኣይተረኽበን ጥራይ እያ ትብል ዘላ። ገዝኡ ዶ እሞ ክንከዶ? ጸጸኒሕና እሞ ንፈትን። ሓዲኡ ንገብር። ኦይ፣ ሕጅስ ተድህላ፣ ተድህላ። ግርም፣ ጸዊዓቶ? ኣበይ ኣለኻ ክንመጸካ በሉ። ኣሎ። መርሓባ፣ መርሓባ ተኣምራት፣ ከመይ ኢልካ ውዒልካ? ይመስገን፣ መንቆሬስ፣ ደሓን ዶ ውዒልካ? ደሓን እየ። እንታይ ደኣ ተሌፎንካ ኣብያትና ጸኒሓ? ኣብያ ዶ እንዴ? ኣቕብጽ ቢላትና እምበሪ። ከምኡ እንዳ ኣለን ዝገብራ። ኣበይ ደኣ ኣለኻ? ገዛ ኣለኹ። ኦ፣ እሞ ግርም፣ ምስ ተኽላይ ኣለና እሞ ክንመጸካ። ሕራይ፣ ናይ ደሓን ዲኹም? ዋእ፣ ከነዕልለካ እንታ ተኣምራት፣ ንሕናስ እምበሪ ንግደሰልካ ኢና። ኣይ መንቆሬስ፣ ኣነስ ግደሰልኩም እንዴ? እወ፣ እሞ ስለ ንግደሰልካ እኮ ኢና ክንመጸካ ንብለካ ዘለና። ሕራይ በሉ ምጹ። ሰበይቲ ዘይብሉ ገዛ ደኣ ከይኮነኩም እምበሪ። ኣየ ተኣምራት፣ ደሓን፣ ደሓን፣ ደሓን። እስኻ ዶ የለኻን ብዓቢኡ? መጻና ደኣ መጻና። ሕራይ፣ ሕራይ። ጽቡቕ፣ ጽቡቕ፣ ጽቡቕ። ግርም፣ ግርም፣ ግርም። ኣየ ተኣምራት። ሰበይቲ ዘይብሉ ገዛ ከይኮነኩም ከኣ ይብለኒ እንታ። ወዮ ሰበይቲ ከነምጽኣሉ ንኸዶ ከም ዘለና ኣይፈለጥን። ነፍሱ እባ ነጊርዎ። ግዲ ብልካ ክትቀንዓና እያ እዛ ነገር። ግርም እያ ጀሚራ ዘላ እዛ ነገር። እዋእ፣ ይቕንዓና ኸ? ዘይምቕናዕ እንታይ ንደሊ ንሕና? ዕዉር እንታይ ይደሊ? ብርሃን እዩ ዝተባህለ። ንሕና ኸኣ ዘይምቕናዕ እንታይ ንደሊ? እወ፣ ጥራይ ንሕና ከም ዝስምዖ ጌርና ክንዛረቦ ክንክእል ኣለና። ክልቴና ትቕብብ፣ ትቕብብል፣ ትቕብብል እናበልና ሕራይ ዘልክሞ ይኹን ከነብሎ ክንክእል ኣለና። ሓግዘና። እወ፣ ንኺድ። ኣብቲ ተዓባባት ሓቂ መን ፈለጠ? ፍርክሽካሽ ሓሶት ንላዕሊ ምስ ወጸ፣ ህይወት ገዛና ማእዘኑ ምስ ኣጥፍአ፣ ናይ ትማል ዘኪረ ቅድም ዝነበረ። ላላላላላ። እቲ እኳ ትማል ክንነብር ብሰላም፣ እቶም ወለድና ክጸንሑና ደሓን ኣይመሰለንን ዘለና ሕቡእ ሕማም ንግዳም ኣውጺኡ ዘእትወና ኣብ ጸላም። ትማሊ፣ ትማሊ፣ ሎሚ ተሓተቲ፣ ንገርኒ ምስቲ ናይ ገዛና ሓቂ። መን እዩ በዳሊ? መን እዩ ተበዳሊ? ጋልህ እዮ ጋህሚ ብቋስ ንኽጸሪ ከምታ ወረጦ ንእሾኽ ትነኽኦ ንኽናይ ትማሊ ሕማምና ከነውጽኦ። ትማሊ እኳ ትማሊ ኣይርሑቕ ቀረባ ኣይተገፋፍሒ ርሕቀት ኩኒ ኣብ ጎንና። ጉዱ ክንጽር፣ ገጹ ክመልስ፣ ሎሚ ከም ትማል ክኸውን እዩ ሰላም። ትማል ተዛረቢ፣ ኣይትኹኒ ጸላም።